ዘጉደልክዎ ተወሳኺ ሓሳብ ዘለዎ? እሺ፣ ጽቡቕ። ጓል ቀሺ። ያው መጀመርያ ከመይ ሓዲርኩም ትኸዱ? ንሕና ተጋሩ ኢና፣ ቆራጻት ኢና። ብሃገርና ዝመጸናን ብመንነትና ዝመጸናን ንድሕሪት ኣይንብልን። ኩላ ግዜ ንቕድሚት እናሰጎምና ኢና ንነብር። ንሕና ኣይንግዛእን፣ ኣብ ትሕቲ ጸላኢ ኣይንግዛእን ዘለና። ከምኡ ኢልና ወጺና ኣብ መሬት ትግራይስ ሕጂ ንድሕሪት ግልጽ ክንብል ዘለና መንገዲ ኣይመስለንን። ኣነ ብወገነይ ወዲኤ ኣለኹ። ለለይ፣ እሺ፣ ካሊእ ተወሳኺ ዘለዎ? እሺ፣ ወዲ ኣርባዓ። እሺ፣ ብጻይ ባርዕ። ብጾት፣ ኣነ ዝብሎ እንተሃለወኒ፣ ህዝብና ሓደራ ስለ ዝለኣኸና፣ ነቲ ነባዕ ህዝብና፣ ነቲ ነባዕ ወጣትና፣ መንእሰይና፣ ነታ ነባዕ ኣዴና ተደፈረት፣ ነታ ነባዕ ሓፍትና ተደፈረት፣ ንዓ ኢልና ኢና ኣብዚ በረኻ ገድሊ ወፂና ዘለና። ስለዚ ንሕና ተጋሩ ካብ ቀደምና ኣይንድፈርን፣ ተደፊርና እውን ኣይንፈልጥን ብማንም። ኩሉ ግዜ ርእስና ኣድኒና ስለ እንኸይድ፣ ጸላኢ ኣብ ርእስና ክዕንድር ኣይኽእልን እዩ። ንሕና ጀጋኑ ካብ ጀጋኑ ተወለድና ክንድፈር ኣይንኽእልን። ትካላትና ኣዕንዮም፣ መድሓኒትና ወሲዶም፣ ኣደዳ ንሕማምና፣ ኣደዳ ንሽግር ገይሮምና እዮም። ስለዚ ንሕና ካብ ቀደምና ኣይንሽገርን፣ ካብ ቀደምና ኣብ ልምዓት ኢና። ሕጂ ግን ወፊሩ ኣፍሙዝ ናባና ዝገበረ ጸላኢ ንድሕሪት ንብለሉ መንገዲ የለን። ሓንትን መራርን ኣብዛ ናይ መጨረሻ ድፋዕ እዚኣ ንዕወተላ ስለ ዝኾንና፣ ሓደራ ናይ ህዝቢ ስለ ዘለና፣ ሸኸም ኣብ ማእገርና ስለ ዘሎ፣ እቲ ሸኸም ብግዴታ ክንዋፀኦ ኣለና። እታ ውሕስትን ምዕብልትን ትግራይ ምርኣይ ራእይ ኩሉ ሰራዊትን ህዝብን ትግራይ እዩ። ሓየት ሰራዊት ትግራይ እውን ኣየኹ ትግራይና፣ ዶባትኪ ተኸቢሮም ክነብሩ እዮም። ኣየኹ ህዝብና፣ ናጽነትካ ኣብ ኢድካ ክነጨብጠካ ኢና ይብሉ። ሓደራ ዘለና ህዝቢ ትግራይ ክሳብ መጨረሻ ክንዋፅኦ ኢና። ወላ ንሰዋእ፣ ንሕና ተሰዊና ህዝቢ ትግራይ ተድሒኑ ብጣዕሚ ታሪኽ እዩ። ዓለም ከነፍልጦ ኣለና። ስሮና ክፈልጦ ኣለዎ። ጅግንነትና ክፍለጥ ኣለዎ። ናይ ትግራዋይ ድማ ኩሉ ግዜ ከምኡ እዩ። ጅግና ይሰርሕ፣ ተደጎለ ሓጎስያ፣ ሓጎስያ ይጠፍእ ይመስል እዩ። ንሕና ይመስልዎም ንሳቶም፣ ንዓና ጭፍጭፎም ትግራዋይ ትሕቲ መሬት ክቐብርዎ እዮም ዝሓስቡ ነይሮም። ግን ትግራዋይ ኣይድቅስን። ብዘለዎ ተዋፂኡ ክሳብ ኣዲስ ኣበባ ዘሎ ኣዕሙስ ደማሲስና ብሰላም ዓድና ተመሊስና ላብቲ ሕማቕ ኮንጎ ዝገብር ሻዕብያ ገፅና መሊስና ንዕኡ ኣብተን ዝወሰደ ንብረት ፋብሪካ መድሓኒት ፋብሪካታት ብምሉእ እንወሰዶ ናይ ህዝቢ ትግራይ ማንካ ፍንጃል ከይተረፈ ብምሉእ እንወሰደ ኣብ ርእሱ ኣሸኪምና ካብ ኣስመራ ክንመልሰን ንብል ሓሳብ እዩ ዘለና። ኣብቲ ናትና ሰራዊት እና ንወደፊቱ ታሪክ ክንሰርሕ ኢና፣ ንህዝቢ ትግራይ ክነሐጉሶ ዝብል ሓሳብ ኣለና። ህዝቢ ትግራይ ኣጆኻ ክብሎ እደሊ ማለት እዩ። ካብቲ ዝነበረ ጭቆናን ግዛዕን።